ምዕባይ ሓፍተይ በኹሪ ክትኾን ተላ፣ ኣነ መበል ሳልሳይ ቆልዓ እየ። ሓፍተይ ቀደም ኣነ ቆልዓ ተለኹ ጀሚራ ምሸት ምሸት ተሓቢኣ ብስልኪ ካብ ተዋግዖ ሓደ ሰብ ወጻኢ፣ ከም ሓንቲ ወጣት ብኣካል ምስ ማንም ወዲ ርእየያ ኾነ ክትቋጸር ሰሚዐያ ኣይፈልጥን። ግና ከምቲ ዝበልክዎ ብዘይካ ንሳ ማንም ዘይፈልጦ ሰብ ምሸት ምሸት ተዋግዕ እያ። ምስ ፍቕረኛይ ኣብ ሓደ መንደር ዋላ እኳ ተኾንና፣ ኣብ መንደር ፊት ንፊት ተዝሪኦ ሰላም ኣይብሎን። እዚ ካብ ሓፍተይ ዝተምሃርክዎ ሚስጥረኛነት እዩ። ኣነ 21 ዓመተይ ክኾን፣ እዛ ዝብለኩም ዘለኹ ሓፍተይ ድማ 28 ዓመት ኮይንዋ እዩ። ከምዚ ዝበልክዎ ምስ ወዲ ሓደ መዓልቲ ዋላ ቆጸሮ ክትሕዝ ሰሚዐያ ኣይፈልጥን። ንሱ ድማ ኩሉ ሻዕ የግርመለይ ነበረ። ሓደ መዓልቲ ንምንታይ እዩ ፍቕረኛ ዘይትሕዚ ኢለያ። ሃልዩንስ ተኾነ እንታይ ትፈልጢ ኢላትኒ። ተዝህልወክማ ቀዳም ምድሪ ክዳን ክትሓጽብን ገዛ ክተለዓልን ኣይምረኸብኩኽን ኢለያ ኣፈይ ከም ዘምጸለይ። ተናዲዳ ኮሬትለይ። እሺ፣ እዚ ንዓመታት ስልኪ ዝድውለልኪ ሰብ መን እዩ ኢለ ጠይቐያ። ኣብ ዘይምልከተኪ ኣይትእተዊ ኢላትኒ። ሓቂ ንምዝራብ ነዚ ሰብ እዚ ልዕሊ 7 ዓመት ኣዛሪባቶ እያ። መሊሱ ድማ ኩሉ ሻዕ ምሸት ምሸት እዩ ዝድውለላ። ሽሙ ዋላ ጸዊዓቶ ኣይትፈልጥን። ብሓደ ስለ ንድቅስ ኣስተውዒለላ እየ። ሓደ መዓልቲ ዋላ ንሳ ደዊላትሉ ኣይትፈልጥን። ንባዕለይ ምስኣ ከነጻጽሮ ተለኹ ኣነን ዓርከይን ይድውለለይ ይድውለሉ እየ። ቀዳም ናትና እያ፣ ማንም ክካፈለና ኣይንደልን። ዝገርመኩም ናይ ኣባሓጎኡ ቀብሪ ዓርቢ ተፈጺሙ ኣነን ንሱን ቀዳም ብሓደ ኣሕሊፍና ኢና። በቃ ብኻሊእ ዘይኮነስ ስለ ንነፋፈቕ እዩ። ፍቕረኛይ ኣብ ሓደ ናይ ወጻኢ ድርጅት ይሰርሕ። ዝሰርሐሉ ድርጅት ብኹሉ ዓለም ውሽጢ ጨንፈር ስለ ዘለዎ ንሰራሕተኛታቱ ካብ ሓደ ዓዲ ናብ ሓደ ዓዲ እናለኣኸ ይስርሕ። ፍቕረኛይ እውን ሓደ ክልተ ግዜ ናብ ካሊእ ቦታ ክትቅየር ኢኻ ተባሂሉ ብዙሕ ምኽንያታት ኣመኽንዩ ቀሪኡ እዩ። እቲ ድርጅት ሓድሽ ስራሕ መካየዲ ገበረ እሞ ከም ቀደሙ ምኽንያት ዋላ እኳ ተቐረበ ሓድሽ ሓላፊ ተይተቐበሎ ቀረየ እሞ ፍቕረኛይ ናብ ካሊእ ዓዲ ተቐየረ። ብጣዕሚ ዋላ እኳ ተሓዘንኩ ምንም ክገብር ኣይከኣልኩን። በብክልተ ሰሙን ይመጽእ። ተይተጸጋገብና ንፈላለ። ብኸምዚ ኩነታት ኣዋርሕ ተቖጸሩ። ሓደ መዓልቲ ክጽበዮ ተለኹ እንታይ መጸ ቀረየ። ኪዲ ኺዲ ዝብል ስምዒት ተሰሚዑኒ። ዳሕራይ ደዊሉ ቀጻሊ ሰሙን ከም ዝመጽእ ነገረኒ። ሓቂ ንምዝራብ ቀጻሊ ሰሙን ነዊሑኒ ነይሩ። ካብኡ እውን መጺኡ ተራኸብና። ኣብኡ ስራሕ ብጣዕሚ ብዙሕ እዩ እሞ ኣጋጣሚ በብክልተ ሰሙን ክመጽእ ዘይክኾነለይ ይኽእል እዩ፣ ነዚ ተረድእኒ ኢሉኒ። ግና በቃ ከምኡ ምስ በለኒ ብጣዕሚ ከፊኡኒ። ኮይኑ ብዘይፈልጥ መልክዕ ውሽጠይ ክጠራጠር ጀመረ። ካብኡ ድማ እንዳጸንሐ ብወርሒ ሓደ ግዜ ምምጻእ ጀመረ። ክንራኸብ ተለና ምንም ዓይነት ሓድሽ ጠባይ ብዘይምርኣየ ልበይ ምጥርጣር ገዲፍዎ። ስለ ፍቕረኛይ ንሓፍተይ ነጊረያ ኣይፈልጥን። ንሳ እውን ሓቲታትኒ ኣይትፈልጥን። ስቕ ኢላ ጥራሕ ነገራት ብምስትውዓል ንኽገብሮም ትነግረኒ። እሺ ይብላ። ሓቂ ንምዝራብ ኣየናይ ከስተውዕል ከም ዘለኒ ኣይፈልጥን። ሓደ መዓልቲ ሓፍተይ ብሃንደበት እዚ ገዛ ቀለም ክቕባእ ኣለዎ ኢላ። ሓቅኺ ኢኺ፣ ግና ንሓድሽ ዓመት ክቕባእ እዩ ኢልዋ ኣቦይ። ኣይ ሕዚ እዩ ክቕባእ ዘለዎ፣ ካብ ዝቕባእ ብጣዕሚ ጸኒሑ እዩ እኮ ኢላቶ። 2 ዓመት እኳ ዘይመልአ ኢሉ ኣቦይ፣ ካብ ገዛ ክወጽእ ክብል ዋላ እኳ ተኾነ ክቕባእ ኣለዎ። ፍርቂ ኣነ ክሽፍን እየ ኢላቶ። ክንድዚ ተዘይፈቲኽዮማ ክቕባእ እዩ። ጽባሕ መጺኡ ክቐብኦ እዩ። በላ ተቑሑት ኣስተኻኽልኦ ኢሉ ኣቦይ ወጺኡ ኸደ። ብናይ ሓፍተይ ተፈለየ ድሌት ገዛና ቀለም ተቐቢኡ። ሓፍተይ ናይቲ መንደቕ ስእልታት ብሓድሽ ቀየረቶ። ብናይ ባዕላ ሓሳብ ናይቲ ገዛ መንጸፍ ቀየረቶ። ኣደይን ኣቦይን መረቕዋ። ኣነ እውን ተሓጒሰ። ብርግጽ ኣብ ገዛ ናይ ገዛ ስራሕ ምስራሕ ቀደም እውን ንሓፍተይ ከም መዘናግዒ እያ ትቖጽሮ። ሓደ መዓልቲ ፍቕረኛይ ደዊሉ ምዕባይ ሓወይ ካብ ወጻኢ ኣትዩ እዩ እሞ ምምጸይ ዘይተርፍ እዩ ኢሉኒ። ተሓጒሰ። መሊሱ ድማ ዝመጽእ ዘሎ ክምርዖ ስለ ዝኾነ ስዕስዒት ክንለማመድ ኢና ኢሉኒ እንዳሰሓቐ። ካብኡ ድማ ፍቕረኛይ ካብ ሃረር መጺኡ ምስ ሓዉ ኣፋለጠኒ። ምዕባይ ሓዉ ጸዋታ ይፈልጥ እዩ። መሊሱ ድማ ካብ ወጻኢ ከም ዝመጸ ሰብ ኩርዓት ዝበሃል ነገር የብሉን። የዋህነቱ ዝገርም እዩ። ንዓኻ ዝተመርዐወት ከመይ ዝተዓደለት እያ ኢለ ብውሽጠይ። ንታ ክምርዓዋ ዝመጸ ጓል ኣበይ ከም ዝፈልጣ ጠየቕናዮ። ምስ ፍቕረኛኡ ቅድሚ ንወጻኢ ምኻዱ ከም ዝፈልጣን ንዓመታት ከም ዝደዋወሉን ብርሕቀት ፍቕሪ ሓቢሮም ከም ዝነበሩ ክነግረና ተሎ ልበይ ክወቅዕ ጀመረ። ንምንታይከ ፎቶኣ ዘየርእየኩም ኢሉ ሞባይሉ ክኸፍት ፓስወርድ ክነኻኽእ ተሎ ካብቲ ነበረ እናገደደ ልበይ ክወቅዕ ጀመረ። ከፊቱ ምስ ኣርእየና ኣፈይ ከፊተ ቀርየ። ናይ ፍቕረኛይ ሓው ሕጽይቱ ምዕባይ ሓፍተይ ኮይና። ናይ ፍቕረኛይ ሓው ስለ ሓፍተይ ክገልጽ ጀመረ። ኣነ ግና ዋላ ሓደ ኣይሰማዕኽዎን። ቅልጥፍ ኢለ ንገዛ ክኸይድ ኣለኒ ኢለዮም። ናብ ገዛ ምስ ከድኩ ሓፍተይ ተሓጒሳ ረኺበያ። ኣነ እውን ተሓጓሳ ከየጥፍአላ ኢለ ከምቲ ተለመደ ቀሊደላ። ናብ መደቀስየ ሓሊፈ ኣትየ። ንነዊሕ ሰዓት እውን ሓሲበዮ። ንፍቕረኛይ ደዊለ ምስ ነገርክዎ ልክዕ ኸማይ ደንገጸ። ሰብ ዝበለ ይበል፣ እቲ ባህሊ ዋላ ድላዩ ይኣዝዝ፣ ኣነን ንስኽን ኣይንፈላለን ኢሉኒ። ናተይ ሓሳብ እውን ከምኡ እዩ። ኣነ ንእኡ ካብ ዝስእን ዝተፈጠረ ተዝፍጠር ይመርጽ። ምዕባይ ሓፍተይ ዕድሚኣ ሙሉእ ዝተጸበየቶ ፍቕራ እዩ። ክትሕጎሰለይ ይደሊ እየ። ዋላ እኳ ተኾነ ሰብ ታይ ይብለና ይኾን እናበልኩ ብሓሳብ ተወጢረ። ናይ ፍቕረኛይ ምዕባይ ሓውን ሓፍተይን ክምርዓዉ ኣብ ዝግጅት እዮም። እስኪ ንገሩኒ፣ ኣነ ከምዚ ኮይኑ ርእየ እውን ሰሚዐ እውን ስለ ዘይፈልጥ እየ። ክልተ ኣሕዋት ንክልተ ኣሕዋት ክምርዓዋ ይኽእላ ዶ? ኣነን ዓርከይን ንማንም ተይተዛረብና ብሓደ ኣለና። ሰላም፣ ተራኺት ማክዳ ገብረሚካኤል ይበሃል። እዚ ሓቀኛ ዛንታ ፍቕሪ እዩ። ናይዚ በዓልቲ ታሪክ ከቕርበላ ስለ ዝጠየቐትኒ ንስኹም ክተማኽርዋ ትደሊ እያ። ሓሳብኩም ኣብ ናይ ኮመንት መጽሓፊ ቦታ ግደፉልና።